መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ከዓኒ ብዛዕባ ተምሃሮ ኣብ ጀርመን ዝመሃሩ እንታይ ሓገዝ ካብ መንግስቲ ክመጾም ከም ዝኽእል እየ ክነግረኩም ዝደሊ። ኩላትኩም ሰሚዕኹሞ ከማን ትኾኑ ኢኹም። ዕለት 21 ወርሒ 12 22 እዮም እዚ መዲቦሞ፣ ብዛዕባ እዚ ማለት እዩ። 200 ኦይሮ ንዝኾነ ተምሃራይ ኣብ ዩኒቨርሲቲ ዝመሃር ድዩ፣ ኣውስቢልዱንግ ብውሕዱ 2 ዓመት ዘለዎ ኣውስቢልዱንግ፣ ኣብ ጀርመን ከዓ ምዝጉብ ክኸውን ኣለዎ ብኣድራሽኡ፣ ይምልከቶ እዩ ማለት እዩ። እዚ ከዓነ ኣገዳሲ ይኮነን። ባፈግ እዚ ሓገዝ ካብ ካልእ ሓገዝ ካብ መንግስቲ ከም ተምሃራይ እንድሕር ትወሃብ ኮንካ ከም በዓል ባፈግ ወይ ድማ ናይ ቆለውዕ ኪንዳገልድ፣ እዚ ናይ ቆለውዕ ገንዘብ ትወሃቦ ወይ ዩግንድሂልፈ፣ እዚ ኣገዳሲ ይኮነን። እንድሕር ተዋሂብካስ ብልዕሊኡ እዮም እቲ 200 ዝህቡኻ። እዚ ከዓ ስለምንታይ እዩ? ናይ እዚ ሽትሮም፣ ሃይትሱንግስኮስትን ኩሉ ስለ ከቢሩ ዘሎ፣ እቲ ኢንፍሌሽን ከዓኒ እቲኦም ተምሃሮ ብኸምኡ ከይጉድኡ ኢሎም 200 ንዝኾነ ተምሃራይ ይፍቀደሉ እዩ። እቲአን ኣገደስቲ እንታይን? ኣድራሻ ኣብ ጀርመን ክህልወካ ኣለዎ፣ ድማ ከዓኒ ኣብ ሓደ ትምህርቲ ምዝጉብ ክትከውን ኣለካ። ኣብ ጀርመን ክርከብ ኣለዎ እቲ ትምህርቲ፣ ዩኒቨርሲቲ ድዩ ወይ ድማ ኣውስቢልዱንግሽቴተ ማለት እዩ። እቲ ወረቃቅቲ ከመይ ጌርካ ክተመዝግቦ ከም ዘድልየካ ኣብ ታሕቲ ሊንክ ክሓድገልካ እየ። እዚ ከዓኒ ካብ ብሕጂ ክትቀራርቦ ትኽእል ኢኻ። እቲ ገንዘብ ብሕጂ እዩ ዝወሃቦ ኩሉ ሰብ። ቅድሚ ሕጂ 300 ኦይሮ እንድሕር ተዋሂብካ ካብቲ ስራሕ ዝህበካ ዘሎ ሕጂ ኣብዚ እዋን እዚ፣ ቅድሚ ሕጂ ክንደይ ሓገዝ ነይሩ እንድዩ፣ እሱ ከማን ኣገዳሲ ይኮነን። እሱ ስለ ዝተቐበልኩስ እዚ ኣይቅበልኒ ኣይትብል፣ ይግባኣካ እዩ ንዓኻ ከማን። ከምኡ ከዓኒ ክንደይ ናይ ኮሮና ፓኬት ነይሩ ናይ ተምሃሮ ቅድሚ ሕጂ ዓሚ ማለት እዩ። ክትወሃብ ትኽእል ኢኻ ማለት እዩ። ብልዕሊኡ፣ እቲ ደስ ዝብለካ ኣብዚ ከዓኒ እንታይ እዩ? ሽቶያ ኣክሌሩንግ ናይ ግድን መሊስካ ነቲአን 200ስ ቀረጻ ይቁረጻላነን። ሽቶያ ኣክሌሩንግ ብሰንኪ እዚ ከዓ ክትገብር የብልካን ናይ ግድን። ካልእ ምኽንያት እንድሕር ኣለካ ካልእ ሕቶ እንድዩ። ወይ ድማ ትምህርቲ ድሮ ወዲኤ እሞ ሕጂ ደኣ እንታይ ክገብር፣ ኣይፍቀደለይን እዩ ከይትብል፣ ዕለት 1 ወርሒ 12 22 ኣብ ዝኾነ ትምህርቲ ምዝጉብ ኔርካ፣ ናይ ብውሕዱ 2 ዓመት እንድሕር ኮይኑ እቲ ትምህርቲ ከዓኒ ክትሓትት ትኽእል ኢኻ። ብዝያዳ ከዓኒ ክትድውለሎም ከማን ትኽእል ኢኻ። ካልእ ሕቶ እንድሕር ኣለካ ኣብ ኩሉ እቲ ሊንክ ኣብኡ ክሓድገልካ እየ። ወይ ድማ ኣይ ወጻእተኛ እሞ ናይ ጀርመን ወረቐት የብለይን ኣይትበሉ፣ ይፍቀደልኩም እዩ ንዓኹም ከማን። ኣብዚ ዓዲ ጥራይ ምዝጉብ ኩኑ፣ ኣብዚ ዓዲ ከኣ እቲ ትምህርቲ ይኹን። ወይ ድማ ክልተ ሴሜስተር፣ ክንደይ ማለት እዩ? ሓደ ዓመት ኣብ ወጻኢ እየ ነይረ ወይ ኣለኹ ሕጂ ኣይግብኣንን እዩ ኣይትበል። እንድሕር ኣብ ጀርመን ኣድራሻ ኣለካ ፍሉጥ፣ ድማ ኣብ ናይ ጀርመን ትምህርቲ ትምሃር ኣለኻ፣ ኣብኡ ኸኣ ምዝጉብ እንድሕር ኣለካ፣ እስኻ ከማን ኣብዚ እዋን እዚ ኣብ ወጻኢ እንድሕር ኣለኻ ይፍቀደልካ እዩ። ወይ ድማኒ፣ ንመን እዩ ዘይፍቀደሎም? ንኣብነት ኣብ ጀርመን እንዳተምሃሩ ኣብ ወጻኢ እንድሕር ተቐሚጦም ኣይፍቀደሎምን እዩ። ከምዚ ምሽ ኣለኩም ኣብ ማስትሪክት እንዳተቐመጡ ኣብ ኣኽን እንድሕር ትምህርቶም ኮይኑ ነዚኦም ኣይግብኦምን እዩ። ወይ ድማኒ ኣብ ኣኽን ገዝኦም ኮይኑ ኣብ ማስትሪክት ከኣ ትምህርቶም እንድሕር ኮይኑ ኣብ ሆላንድ ማለት እዩ ማስትሪክት ኣይፍቀደሎምን እዩ እዚኦም። እዚአን ክልተ ኩሉ ግዜ ሓደ ክኾና ኣለዎን። እቲ ኣድራሻኻ ፍሉጥ ኣብ ጀርመን ክኸውን ኣለዎ፣ እቲ ትምህርትኻ ፍሉጥ ኣብ ጀርመን ክኸውን ኣለዎ፣ ምዝጉብ ከኣ ክትከውን ኣለካ። ካብ ዕለት 1 ወርሒ 12 22 ማለት እዩ። እንድሕር ካብ ወርሒ 1 ወይ ወርሒ 2 ምዝጉብ ኮንካ ኣይግብኣካን ማለት እዩ። ካልእ ሓገዛት ከማን ብዙሕ ኣሎ ንተምሃሮ። ብዝያዳ ከኣ ንስኻትኩም ኣብቲ ዌብሳይት ዝሓድገልኩም ታሕቲ ክትርእይዎ ትኽእሉ ኢኹም። እዚ ከኣኒ ጽቡቕ ሓበሬታ እዩ ነይሩ ትብሉ እንድሕር ኮንኩም፣ ጸሓፉለይ ኣብ ታሕቲ። ኣብዚ እዋን እዚ እቲ ሓጺር ቪድዮታት ኣብ ዩቲዩብ፣ ኣብ ቲክቶክ እየ ዝሓድጎ ዘለኹ። መታን እቲ ኢንፎርሜሽን ነቲኦም ሕብረተሰብና ቀልጢፉ ክበጽሓሎም ብምሉኡ እቲ ቪድዮ ኣብ ክልቲኡ ይገብሮ ኣለኹ፣ ሓጺር እንድሕር ኮይኑ። እቲ ንውሕ ዝበለ ቪድዮታት ግን ወይ ገሊኡ ከማን 10 ደቂቕ ከሎ ጥራይ ከማን ይኣብየኒ ኣሎ፣ ክሰቕሎ ይክእልን እየ ዘለኹ። ስለዚ ኣነ ብኽብሪ ይሓተኩም፣ ናብቲ ዩቲዩብ ከይድኩም ኣብኡ ሳብስክራይብ ክትገብሩ፣ ክትርእይዎ እቲ ካልእ ቪድዮታት ኣገዳሲ ዝኾነ ንዓኹም። ከምኡ ከዓኒ ሼር ክትገብሩለይ ናብ ኩሉ ቀልጢፉ መታን ክበጽሕ፣ እቲ ሕብረተሰብና እቲ ኣድላይ ኢንፎርሜሽን ዘድልዮ ቀልጢፉ ኩሉ ክበጽሖ። ከምኡ ከዓኒ ሕቶታትኩም ግን ኣብ ቲክቶክ ኣይትጽሓፉለይ፣ በርከ ኣብዚ እዋን እዚ፣ ያ ከቢድ እዩ ሽዑ መሊሰ በብሓደ።